ርዝነት ቃል ኪዳን ኣብ ሓቀኛ ዛንታ ዝተመርኮሰት። ሻሙናይ ክፋል። ርዝነት ቃል ኪዳን። ኣብ ሻውዓይ ክፋል ዛንታ ርዝነት ቃል ኪዳን፣ ትምኒት ካብታ መልእኽቲ ኣብ ጎረቤት ገዲፋ ካብ ስድራኣ ከይተፋነወት ዝተበገሰትላ እዋን፣ ጉዕዞኣ ንባጽዕ ኣቕኒዓ። ዝኾነ ይኹን መንቀሳቐሲ ዘይብላ ምዃና እናፈለጠት፣ ናይ ዓቕሊ ጽበት ገይራቶ ከም ዝተበገሰትን፣ መስመር ቤት ገርግሽ ሰጊራ፣ ዓርበ ረቡዕ፣ ነፋሲት ጋሕቴላይ ሓሊፎም፣ ንሸነኽ የማን ኣብ ማይ ኣጣል ምስ በጽሑ መኪና ደው ከም ዝበለት፣ ሚኒባሳት ንብረት ዝጸዓና ዓበይቲ መካይን ብተርታ ተሰሪዐን ጠጠው ኢለን ጽርግያ ከም ዝመልኦኦ፣ በዚ ከም ዝተሻቐለት፣ ኣርባዕተ ኣባላት ሓይልታት ምክልኻል ኣብ ነፍሲ ወከፍ ኣውቶቡስ እናኣተዉ መንቀሳቐሲ ዘለዎን ዘይብሉን መንእሰያት ከውርዱ ከም ዝጀመሩ፣ ትምኒት እውን መንቀሳቐሲ ተሓቲታ የብለይን ምስ በለት፣ ምስ ብጾታ ከም ዝወረደት ኢና ኣብ ሻውዓይ ክፋል ተኸታቲልና። ንሻሙናይ ክፋሉ ይስዕብ። መንእሰያት ኣወዳት ኣዋልድ ገለ ኣርባዕተ ዝኾና ጥኑሳት ካብቲ እናሻዕ ሓዊ ዝመስል እትተፍእ ዝነበረት ከውሊ ጸሓይ ንምክልኻል ነጸላ ሻርፓ ብምዝርጋሕ ኣእማን እናሰሓባ ተኾራሜን ኮፍ በላ። ዋላ እኳ ንምንታይ መንገዲ ዓጊተን ንኸምዚ ዝበለ ሰዓታት መካይን ጠጠው ኢለን፣ ንምንታይ ከ መንእሰያት ኢሎም ንዝሓሰብዎ ከውርዱ ደልዮም፣ ንምንታይ ከ መንቀሳቐሲ ወረቐት ሃልዮዎም ዘይሃለዎምን ብኣልማማ ካብ ኣውቶቡስ ክወርዱ ሓሲቦም ኣብ ዝብል እናሓሰብኩ ኣብ ሻቕሎት ተሸመምኩ። በቲ ገዛእ ነብሰይ በቲ ኸኣ ነቶም ኣንኳይ ዶ ካብ ቅድሚ ዓይኖም ተኸዊለስ ምስኦም ሃልየ እኳ ከም ዕንቁ ህልም ዝብሎም ዝመስሎም ስድራይ ዘኪረ ነዊሕ ብሓሳብ ተጓዓዝኩ። ነቶም ጓህን ሓዘንን በኹሪ ሓወይ ቴድሮስ ድሕሪ ምስውኡ ክጸንዑ ይኮኖም ክርስዕዎ ዘይከኣሉ ስድራይ ንስሊኦም ክብል ክትወልደልና ክትዘምደልና ብምባል ብግዲ ቃል ስድራይ ንኽመልእ ትምህርተይ ክዛዝም ከይበልኩ ዝገበርክዎ ውሳነ ከይኣክል ሓዳር ገይራ ተባሂለ ኣይ ከም መዛኑይ ተማሂረ ኣብ ዝብጻሕ በጺሐ ዕድለይ ክርኢ ዞርሞ ዞርሞ ኮይነ ኣይ ውላድ ኣይ ማሙቕ ሓዳረይ ኮይንለይ ከም መዛኑይ ወሊደ ስዒመ ምስ ውላደይ ግዜ የሕሊፈ እናስተንተንኩ ኣብ ኮፍ ዝበልኩሉ እምኒ ኣብ ኣጻብዕቲ እግረይ መጺኡ ጻጸ ቀጭ ኣቢሉ እንተዘይሕመኒ ካብ ሓሳበይ ኣምበይ ምተገላገልኩን። ቃንዛ እግረይ ክጻወር ኣይከኣልኩን። ኩሎም እግራ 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 ቢሎም ገለን ማይ ዘምጽኡ ገለን ንእግረይ ዝደርዙ ቃንዛይ ከህድኡ ዝጓዩን ሰባት ዕጉግ በሉኒ። ጭንቀተይ ብሳላ እዞም ኣሕዋተይ ሞራል ተስፋ ሰኒቐ። እዋይ ተመስገን ኣታ ኣምላኸይ፣ እንኳዕ እኳ ምስ ሰበይ ገበረለይ በልኩ። እታ ዘላ ምስ ሰበይ ክኾነለይ ምኽኣሉ ንዝነበረኒ ኩሉ ጭንቀታተይ ኣብ ተዛነ ኮንኩ። ድሮ ሰዓትን ፈረቓን ሓሊፉ ብወዲ ዒተል ዝብል ሳጓ ዝጽዋዕ ድሒረ ከም ዘረጋገጽክዎ ኣባል ናይታ ኣብ ከባቢ ማይ ኣጣል ዓሪዳ ዝነበረት ሰራዊት ምክልኻል ምዃኑ እዩ። ብኽልተ ብረት ዝዓጠቑ ሰራዊት ተመሪሑ ናባና መጸ። ያላ ያላ ኣብ ሓደ ኩኑ፣ ያላ ያላ ተጸግዑ ብሓደ ኩኑ ዝብል ትእዛዝ ምስ ኣመሓላለፈ፣ ኩላ ሰብ ካካብ ዝነበረቶ ተንሲኣ ኣብ ቅድሚኡ እክብ በለት። እምበኣርከስ ኣብ ኣውቶቡስ ገዲፍኩሞ ዘለኹም ንብረትኩም ኣውርድዎ። ንግዚኡ ሓደ ሓደ ክጻረ ዘለዎ ነጥብታት ሒዝና ስለ ዘሎና፣ ክሳብ ዝኾነ ረቋሒታት ረኺብና ኣሎና ንብሎ፣ ምሳና ኢኹም ክትጸንሑ። ኣብ ኢድኩም ናይ ተንቀሳቐስቲ ቴሌፎናት ከኣ ካባኻትኩም ሓደ ብሓላፍነት እተሰክምዎ ሰብ መሪጽኩም ዓጺኹም ኣረክብዎ። ዝብል ትእዛዛዊ መልእኽቲ ምስ ኣመሓላለፈ፣ ኣብቲ እዋን እቲ ኣፍ ኣውፂኡ ዋላ ኣይዛረብ እምበር፣ ገለ ተባዓት ሓሳባቶም ካብ ምግላጽ ስቕ ኣይበሉን። ምኽንያት ናባ ይነገረና እንታይ ስለ ዝገበርና ኢና እሞ? ኣነ ብወገነይ ናብ ኣሃዱየ ናብ ባፂዕ ዝኸይድ ዘለኹ መንቀሳቐሲ ዘለኒ ሰብ ከኣ እየ በለ ሓደ መንእሰይ ካባና። ናትና ኣሰራርሓ ኣሎና ሓራይ፣ ክንበጽሖ ዘለና ሓደ ዓቢ ጉዳይ ስለ ዘሎ ኣብዚ ክትጸንሑ ትበሃሉ ኣለኹም። ናይ ኣሃዱን ወዲ ኣሃዱን ከኣ ባዕልና ኣለናዮ። ትእዛዝ እዩ፣ ትእዛዝካ ከኣ ትፍጽም በለ ሓውሲ መግናሕቲ ገይሩ። ንኽልተ ብመኣዝናቱ ኣካቢቦም ጠጠው ኢሎም ዝነበሩ ሙሉእ ዕጥቂ ብረት ዝሓዙ ሰራዊት መመሪሖምና ናብ ኣውቶቡስ እናኣተዉ ንብረትና ክንወስድ ትእዛዝ ኣመሓላሊፉ ኸኣ ናብታ ፒክኣፕ መኪና ኣተወ። ድሕሪ ተሰራሪዕና ንብረትና ምእካብ ከኣ ኣውቶቡስ መካይነን ጉዕዘን ቀጸላ። ብድሕሪዚ መንቀሳቐሲ ዘለዎምን ዘይብሎምን ናብ ኣሃዱታቶምን ናይ ዝኸዱን ጉዳይ ናይ መኸዲ ጉዕዞ ፎርም ንምምላእ ከኣ መስርዕ ክንሕዝ ከም እንደገና ትእዛዝ ተመሓላለፈ። ኣርባዕተ ጥኑሳትን ኣደ ቆልዑትን እንርከበን 13 ደቂ ኣንስትዮ ኸኣ መንቀሳቐሲ ከም ዘይብልና ተመዝገብና። ናይ መርዓ ናይ ማዘጋጃ ቤት ምስክር ወረቐት ሒዘ ስለ ዝነበርኩ ኸኣ ጉዳይ ናይ ጉዕዘይ ብግቡእ ገሊጸ ተመዝገብኩ። እታ ክጻረ ዘለዎ ረቋሒታት ኣሎ ክሳብ እነጻርዮ ንግዜኡ ምሳና ክትጸንሑ ዝብል ትእዛዝ ኣብ መንፈስ ኩሉ ረበሾ። ጥኑሳትን ኣደ ቆልዑን ኣብ ደረት ጽርግያ የማን ጸጋምካ መዕቀሊ ዘይትረኽበሉ ቦታ ተጸግዓ ምባል ቁንቁኝኡ ሓርበተኒ። መዝገባ ተዛዚሙ ዝመላእናዮ ፎርም ናብታ ቀዲሙ ትእዛዝ ዘመሓላለፈ ሓላፊ ተረከበ። 45 ዲግሪ ሴንቲግሬድ ዝነበሮ ኣንጉዕካ ዘምክኽ ዋዒ ክንሽልበብ ድሕሪ ምጽናሕ፣ ንገለ ናብ ኣኻዶኦም ዝኸዱ ዝነበሩ ስም እናጸውዑ ኣፋነውዎም። ዝተረፍና ናብ መኪና ብምጽዓን ከኣ ኣብ እምባት ካላ ኣብ ዝርከብ ሓደ ቤት ትምህርቲ ድሕሪ ምውሳድ፣ ኣብ ዓቢ ድስቲ ዝፈልሐ ቆጽሊ ሻሂ ዘይኣተወ ሻሂ ክትብሎ ዘይተድፍርን ባንን ንነፍሲ ወከፍ ድሕሪ ምቕራብ፣ ዝኾነ ሰብ ከይንቀሳቐስ ክሸይን ንዝደሊ ሓቢሩ፣ ፍቓድ ምስ ተዋህቦ ክወጽእ ከም ዝፍቀደሉ ትእዛዝ ተዋህበ። ከባቢ 9:30 ኮይኑ ምድሪ ጸላም ምስ ከደነ ኸኣ፣ ኣብ መንገድና ገዲፍናየን ዝመጻና በጣሕን ፒክኣፕ መኪናን ክንጸዓን ተሓበረ። ጥኑሳት፣ ኣደ ቆልዑት፣ ኣነ እውን በቲ ጻጸ ዝነኸሰኒ እግረይ ምሕንካስ ዘይገደፈትኒ ስለ ዝነበረት፣ ምስተን ኣብታ ላንድ ክሩዘር ክጸዓና ዕድል ረኺበ ኸኣ፣ ብጸላም ዛጊት ጉዕዞና ናብ ኣስመራ ገጽና ገበርና። ሙሉእ ለይቲ ትጉዕዝ ድሕሪ ምሕዳር ከኣ፣ 5:30 ወጋሕታ ኣብ ቤት ማእሰርቲ ዓዲ ኣቤቶ ከም ዝበጻሕና ክንወርድን ትእዛዝ ተዋህበና። ሻምናይ ክፋል ሓቀኛ ዛንታ ርዝነት ቃል ኪዳን ኣብዚ ዛዚምና ኣሎና። ንዝመጽእ መበል ታሽዓይ ክፋል ከም ሎም ተኸታተሉ።